በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ተስፋ አሕዋተይን እምበር ብተስፋ ሰላም እንተወሓደ ስደት እንተበዝሓና ብክርስቶስ ተስፋ ንግበር ብለዋህ ኣምላኽና ብመስቀል ንመካሕ ብናይ ክርስቲያን ሓይልና ንድንግል ንዘክም ርህትህልና ክንደይ ስደት እያ ኣሕሊፋ ኣደ ናይ ጐይታና። ሎሚ እንተ መረረ ፅባሕ ክሰምረና እዩ፣ ሎሚ እንተ ሓሰመ ፅባሕ ክህወና እዩ። ኣጀኹም ጥራይ ኣሕዋተይ ተስፋ ስነቑ ንዘክር እሞ ናይ እስራኤላውያን ስደት ኮይኑሎም እንዲኡ እሞ እቲ ትምኒቶም ንሕና ድማ ብተስፋ ንፀበና ኣብ ሃገርና ክንምለስ ኣብ ማሞቕ ገዛና ምስ ኣቦና ኣዴና ምስ ኣሓትና ኣሕዋትና ክንፃወት ምስ ሙሉእ ስድራ ቤትና ንተስፋ ንሕዘልላ ከምቲ ኣዴና ንዓና ዝሓዘለትና ሓፋሕ ኣብ ሓንጎልና ሰለስተ ፊደል እንዳኣላ ዝተማቐራ ኣብ ውሽጥና ንፍቕሪ ጥራይ ንፍቐር ጥራይ ንንሕድሕድና ሓወይ ሓፍተይ ንበሃል ንንባዕልና ተስፋ ክትመፅያ ሽዑ ኣብ ማእኸልና ኣይንንጨነቕ ጥራይ ንእመን ብኣምላኽና ብፀሎት ንበርትዕ ሰላም ክወርደና ዓይንና ወፅን መስቀልና ንሱ እዩ ቕሳነት ረህዋና። ኣጆና ንደቅስ ብተስፋ ክንትንስ ኢና ንፅባሒታ ንኺድ ንበገስ ብተስፋ ክንበፅሕ ኢና ብሰላም ንምሃር ብተስፋ ክንፈልጥ ኢና ኩሉ ዘድልየና። ስብሓት ለእግዚኣብሄር ወለወላዲቱ ድንግል ወለመስቀሉ ክቡር ኣሜን።